ምዕራፍ 15 ካቢ ሁዳ ናብ አንጾኪያ ናይ ሶሪያ ዝኸዱ ገለ ሰባት ድማ ነቶ ማሕዋት ከም ስርዓት ሙሴ እንተ ዘይተገዘርኩምሲ ክትድሕኑ ኣይኮነልኩምን እዩ ኢሎም መሃርዎም ብዛዕባ እዚ ነገር እዚ ጳውሎስን በርናባስን ምስቶም ሰባት ኣዝዮም ተኸራኸሩ ስለዚ ጳውሎስን በርናባስን ምስ ገሊኦም ኣሕዋት ኮይኖም ብዛዕባ እዚ ጉዳይ እዚ ናብ ኢየሩሳሌም ናብ ሃዋርያትን መራሕቲ ቤተ ክርስቲያንን ክኸዱ ተመደበ ሽዑ ንሳቶም ካብታ ቤተ ክርስቲያን ምስ ተፋነዉ እቶም ኣህዛብ ከመይ ኢሎም ናብ ኣምላኽ ከም ዝተመልሱ እናዘንተውሎም ብፍንቄን ብሰማርያን ሓለፉ እዚ ኸዓ ንዅሎም እቶም ኣሕዋት ኣሓጐሶም ኣብ ኢየሩሳሌም ምስ በጽሑ ድማ ቤተ ክርስቲያንን ሃዋርያትን መራሕትን ተቐበልዎም ንሳቶም ድማ ነቲ ኣምላኽ ዝገበረሎም ዘበለ ዅሉ ኣዘንተውሎም ገሊኣቶም ካብቶም ዝኣመኑ ወገን ፈሪሳውያን ተንሲኦም ከዓ ኣህዛብ ክግዘሩን ሕጊ ሙሴ ክሕልውን ምግባር ይግባእ እዩ እናበሉ ተዛረቡ እቶም ሃዋርያትን መራሕቲ ቤተ ክርስቲያንን ከዓ ነዚ ነገር እዚ ኽምርምሩ ተኣከቡ ብዙሕ ክትዕ ምስ ኮነ ኸዓ ጴጥሮስ ተንሲኡ ኸም ዝበሎም ኣቱም ኣሕዋትና ካብ መጀመርቱኡ ኣህዛብ ብኣፈይ ቃል ወንጌል ኪሰምዑን ኪኣምኑን ኣምላኽ ካባኻትኩም ከም ዝሓረየኒ ንስኻትኩም ትፈልጡ ኢኹም እቲ ልቢ ዝፈልጥ ኣምላኽ ከምቲ ንኣና ዝሃበና ንኣኣቶም እውን መንፈስ ቅዱስ ብምሃቡ ከም ዝተቐበሎም መስከረሎም ልቦም ብእምነት ስለ ዘንጽሀ ኣብ መንጎናን ኣብ መንጎኦምን ሓንቲ እኳ ኣይፈላለየን እምበኣርከስ ነቲ ኣቦታትና ኾነ ንሕና ኽንጸሮ ዘይከኣልና ኣርዑት ኣብ ክሳድ ደቂ መዛሙርቲ ብምንባርኩም ስለምንታይ ንኣምላኽ እትፍትንዎ ንሕና እውን ከምኣቶም ብጸጋ ጐይታና ኢየሱስ ከም እንድሕን ኢና እንኣምን ኵሎም እቶም ሕዝቢ ድማ ስቕበሉ በርናባስን ጳውሎስን ከዓ ኣምላኽ ብኣኣቶም ገይሩ ከመይ ዝበለ ዓብዪ ትእምርትን ተኣምራትን ኣብ መንጎ ኣህዛብ ከም ዝገበረ ኸዘንትውሎም ከለዉ ጽን ኢሎም ይሰምዑ ነበሩ ምሳቶም ስቕ ምስ በሉ ኸዓ ያዕቆብ ከምዚ ኢሉ ተዛረበ ኣቱም ኣሕዋትና ስምዑኒ ኣምላኽ ንስሙ ሕዝቢ ምእንቲ ኼቕውም ቅድም ንህዛብ ከመይ ገይሩ ኸም ዝበጽሖም ስምዖን ኣዘንትዩሎ ከምቲ ጽሑፍ ዚብሎ እዚ ነገር እዚ ምስቲ ቓል ነቢያ ዝሰማማዕ እዩ ብድኅሪ እዚ ኽምለስ እየ ነታ ወዲቓ ዘላ ቤት ዳዊት ከም ብሓድሽ ክሠርሓ ነቲ ዖናኣ መሊሰ ኽሃንጾ ኽሕድሶውን እየ እዚ ኸዓ እቶም ዝተረፉ ሰባትን እቶም ስመይ ኣብኣቶም ዝተጸውዐ ዅሎም ኣህዛብን ንጐይታ ምእንቲ ኺደልዩ ኢለ እየ ይብል እቲ ነቶም ካብ ጥንቲ ጀሚሮም ዝተፈልጡ ነገራት ዝፈጠረ እግዚኣብሔር እምበኣርከስ ንኣይ ከምዚ ረአየኒ ነቶም ካብ ኣህዛብ ናብ ኣምላኽ ዝምለሱ ዘለዉ ኣይንኽብደሎም እኳ ደኣ ንጣኦታት ብምስዋኡ ኻብ ዝረኸሰ ምግቢ ካብ ዝሙት ካብ ሓሊቑ ዝጸንሐ እንስሳን ካብ ደምን ተሓለዉ ኢልና ንጽሓፈሎም ምኽንያቱ ነዚ ካብ ጥንቲ ጀሚሩ ንሕጊ ሙሴ ሰንበት ሰንበት ኣብ ቤት ጸሎቶም ኣብ ኵሉ ዓዲ እናንበቡ ዚሰብክዎ ኣለዉ ሽዕቶም ሃዋርያትን መራሕትን ምስ ኵላ ቤተ ክርስቲያን ኰይኖም ምስ ጳውሎስን በርናባስን ናብ ኣንጾኪያ ዚሰድዎም ሰባት ካብ መንጎኦም ኪሓርዩ መደቡ ስለዚ ኸዓ ነቶም ኣብ ማእከል ኣሕዋት ምሩእያት ዝነበሩ በርሰባስ ዚብልዎ ይሁዳን ሲላስን ለኣኹ ምስኣቶም ድማ ኸምዚ ዝስዕብ እትብል መልእኽቲ ሰደዱ ንሕና ሃዋርያትን መራሕቲ ቤተ ክርስቲያንን ኣሕዋትኩም ነቶም ኣብ ኣንጾኪያን ኣብ ሶርያን ኣብ ቂልቅያን ካብ ወገን ኣህዛብ ንዘለኹም ኣሕዋት ሰላም ንብለኩም ኣሎና ንሕና ዘይኣዘዝናዮም ገለ ኻባና ወፂኦም ክትግዘሩን ሕጊ ክትሕልውን ኢሎም ብቓሎም ከም ዝሃወኹኹምን ንልብኹም ከም ዘዕገርገሩን ሰሚዕና ኣሎና ስለዚ ምስ እዞም እነፍቅሮም ምእንቲ ስም ጐይታና ኢየሱስ ክርስቶስ ሕይወቶም ዝወፈዩ በርናባስን ጳውሎስን ናባኻትኩም እንሰዶም ሰባት ክንሓሪ ብሓደ ዄንና መደብና እንሆ ድማ ነዚ ነገር እዚ ኻብ ኣፎም ምእንቲ ኽትሰምዕዎ ይሁዳን ሲላስን ሰዲድናልኩም ኣሎና ብዘይካቲ ዝተገብአ ገለ ሓለፋ ጾር እኳ ኸይነኽብደልኩም ንመንፈስ ቅዱስን ንኣናን ተራእዩና ኣሎ ስለዚ
نرأسخم نتعود كاب زتسوء مقبن كاب دمن كاب سغاز حلق انسسان كاب زموتن تخلقلو كاب زنت تخلقلكم صبوك ترخو بيئخم دحان كنو اتوام الأخات دماء مستفانو ناب انسوكيا وردو نتابيت كريستيان اكيبوم كا نتامل اختي حابووم مساتوم كا مسان ببوا باتي زيت سانانع تحستو تحقوسو يهودان سيلاسن دما نبعلاتوم نبياس لزنبرو نتوم حوات ببزوح قال معادو ومن عبرات عوامن حيالو معالتو مساتوم مسكن نيوخا خاب حوات بسلام تفانيوم نابتوم زلا أخووم تملسو سيلاس جنا أبو خي ترف دلي أولوسن برناباسن كا أب أنسوكيا ترفو مس بزوحات كالو أتكوينوم دما ألغويتا يمهرون يبسرون نبرو دهر قروب معالتتا باولوس نبرناباس نعا نابتن كالغويتا زمهارنا لن كلن كتماتات نمالس نتو محوات نبصحا يوم كما إلوم كمزلو دما نرأي يوم بلو برناباس كا نتمارو قوز زبها ليوهانس مسآتوم كم مالو دلي باولوس جنا مارو قوز أبن فليا خاب آتوم سلستفلين نابتا أقل قلوت كأمس آتوم سلزيمسن كم مالو اوو عيفتاون بزعبازي نگر زدما أممنغو أمزي مسم معسلس ترخبه تفلاليو برناباس نمارو قوس حيزو نابكو بروس بمركب كده باولوس غنا نسيلاس حاري اتو محوات أبسقا أكزي أبير مسا محسن ودما خابقو وتبقسي نتن أبياتا كريستيان إن أجسنا نعون بسوريان بكيلكيان زوري